ልብወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቑባይን አዋሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት ባህልን ልምድን ደቀ አስመራ ዘይነበሮም ሻጉራያት ማለት መቀባበልቲ ወረ አይነበሩን ማለት አይኮነን በዝኻ ሃገራውያን እሙናት ዝብል ናይ ሓሶት ስም ስለዚ ተጠመቁ ተታሊሎም ንመታዓቢቶምን ንኣሕዋቶምን አግዲዖምን አጥቂዖምን እዮም እቶም ንዓሰርተ ሸሞንተ ኣዋርሕ ሃገራዊ ግቦኦም ንሰለስተ ኣዋርሕ ድማ መቕጻዕቶም ብግቦ ዝፈጸሙ ጀጋኑ መንእስያት አስመራኻ ዳርጋ ብምልኦም አገልግሎቶምን መቕጻዕቶምን ወዲኦም ነናብ ቤቶም ክምለሱ ኸለዉ ገለ ወድረዛን ዝርከቦም ውሕዳት መንእስያት ግን ኣብቲ ዝሓለፈ ናይ ታዕሊም ግዜ ዝያዳ ንጥፈታትን ብቕዓትን ስለ ዘርአዩ ተጠሚቶምን ተሓርዮምን ኣብ ክንድናብ ቤቶም ንፍሉይ ታዕሊም እንደገና ናብ ሳዋ መለስዎም ንገለ ልዑል ብቕዓት ዝነበሮም በላሕቲ እምሮውን ካድራት ማለት እሙናት ሰዓብቲ ንምዃን ንኽመሃሩ ናብ ናቕፋ ለኣኽዎም ልብወለድ ዛንታ ወድረዛን መበል 148 ክፋል ወድረዛንን መታዓልምቱን ንትእዛዝ ሓለፍትኻ ኖኖይልካ ምእባይ ስለ ዘይፍቀድካ ባህሊ ተጋዳላይ ከም ዝወረሱ ብግብርን መረግጋጽ ዕረን ናጣዕሞም ምስ ክቱር ናፍቖቶም ብዘይገለ ሕቶን ተቃውሞን ናብ ሳዋ ተመልሱ ወድረዛን ነቲ ሳዋ ዩኒቨርሲቲ ማዛዝነት ወድረዛን ዓርከይ ኩሉ ንጥፈታትን ቀንዲ ሾታን ድማ ውፉይ ጽዋዕ ጽቡቕ ይኹን ሕማቕ ብዘይገድስ ዝተባህሉ ጥራይ ብዘይተጎላባልነት ዝፍጽም መንእሰይ ምፍራዩ ከምዚ ዝበለ ብሓንጎል ሓለፍቱ ዝሓስብ መንእሰይ ብኸመይ ተሃንጽካ ናቱ መስራሕ ኣለዎ ነዛ ኣተሓሳስባ ዘይቅበልን ዘይፍጸምን መንእሰይ ከዓ ዕጩ ፍልጥ እያ ቅድም ቀዳድም ኣብ ርእሲኡ ዝፍጸም መቕጻዕትን በደልን መታን ዓገብ ባህሊ ኸይረክብ ከዳዕ ወይ እውን ፀረ ሃገር ዝበሃል መንጠሊና ይዝኽደን ብድሕሪኡ ምእንተ ሃገር ኢልካ ብዘይ ሕግን ፍርድን ደስ ዝበለካ ስጉምቲ ትወስደሉ ብምባል ሓደ መታዓልምቱን ዓርኩን ዝበሎ ዘኪሩ ሓቂኡ ዮናስ ዓርከይ ግን ድሓን ከምቲ ኣብዛ ደቕዝያ ዝበሎ እቲ ንህዝቡ ዘየፍቅር ንነፍሱ እምበር ንሃገሩ ከፍቅር ከም ዘይክእል ብግብሪ ተማሂረ ኣለኹ ሓቂኡ ዶክተር ቃስም ህዝቢ ከየፍቀርካ ንሃገር ከተፍቅር ብፍጹም ዘይሕሰብ እዩ በለ ወድረዛን መንጠሊና ኣብ ልዕሊ ክዳን ዝድረብ ጸሊም ካባ ማለት እዩ ወድረዛን ትምህርቲ ፍሉይ ሓይሊ ኮማንዶ ንኽመሃር ናብ ሳዋ ክምለስ ከሎ ኩራራ ግን ምስቶም ናብ ቤቶም ዝተመልሱ ተዓለምቲ ናብ ኣስመራ ተመልሰ ኩራራ ናብ ኣስመራ እቱ ምስ በለ ንጽባሒቱ ንግሆ በቐታ ናብታ ኣዝዩ ዝናፍቓ ወላዲቱ ማማ ብረኽቲ ናብ ኪዳነ ምህረት ይከይዱ እቲ ገዛ ከም ቀደሙ ተኸፊቱ ስለ ዝጸንሖ ማማ ብረኽቲ ያሆ ኢሉ ከዳህልላ ብጉያ እናስሓቐ ንውሽጢ እቱ በለሞ ሓንቲ ረጓድ ጸላም ሰበይቲ ብሓደ ጸግዒ ናይቲ ገዛ ኮፍ ኢላ ጀበና ኣብ ፈርኔሎ ሰኽቲታ ቡን ከተፍልሕ ምትጸንሓቶ ኣዝዩ ሰንበደ ሰላም ኣደ ማማ ብረኽቲ ዳ ናበይ ከይዳ ሓተተ ኩራራ ዘይተጸበዮ ስለ ዝጸንሖ ተገሪሙ ነቲ ኩሉ ነገሩ ዝተቐየረ ገዛ ማማ ብረኽቲ እውን ደው ኢሉ ብዝሪኡ ክጥምቶ ጀመረ
ማማ ብርኽቲ ገዛ ቀይረን ኣለዋ እንታይን ኢኻ ዘወደይ በለቶ እታ ሰበይቲ ዓይኑ እናጠመተት ህድ ኢላ ኣነ ወደ ናበይ ቀይራዳ መዓስከ ቀይራ ሓተተ ኩራራ ወዳ ማለትካ ማማ ብርኽቲ ዶ ወዲ ኣለወን እዩ ብምባል ትኩር ኢላ ጠመተቶ ኖ ማለተይሲ ኣብዚ ገዛ ስለምን ውዕልሲ ንኹላትና ኣደናያ ማለተ ዶ ሕራይ ጽቡቕ እሞ ኣዴኻ ብርኽቲ ዳ ቅድሚ 6 ወርሒ እንደን ዓሪፈን ዘወደይ ምስ በለቶ እንታይ ማማ ብርኽቲ ሞይታ እንታይ ኮይና እቡይ ብምባል ብስምባደ አንቀጥቀጠ ኩራራ እታ ዘርዳእቶ ሰበይቲ እውን ሽዑ ስምባደ ኩራራ ምስ ረአየት ንሳ እውን ተጋጌላ ሰንበደት ዋይ ንዓድሓን ዘወደይ በዚ መኸፈል ንዓ ዘወደይ ብምባል ከዓ ነቲ ብስምባደ ዘንቀጥቅጥ ዝነበረ ኩራራ ደጊፋ ኮፍ ኣበለቶ እዒንቲ ኩራራ ብሓንሳብ ማይ መሊአን ብዘይ ድምፂ ነብዓት ጀረብረብ ኣበላ ኩሉ እቲ ዘሕለፍዎ ጥዑም ህይወት ተራእይዎ ከዓ ፊፍ ክብል ድሕሪ ምጽናሕ ብብኽያት ተነኽነኸ أدي معري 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 أدي حلالي أدي حلالي أدي حلالي أدي معري معري أدي معري بمبالون عاويلو القسا أجوها زودي أجوها كلنا نابوكوينا أي بقى يا أخلك زودي ملسو زودي ملسو واي ودي إلى حقيفة بمقباد سوفت أقبلته وانا جزاء نقل دقايق دانينو ببخيات أنا تنخنخ مسلك أسخا أبي يا جنت قبيرة بلا كرارة نتازر داتو سبيتي نبعتو إنا درزة أي فلتكون جن عبتت أرات كيكون على بلتو مستعبرانون أبغزو زر أزنبرة حسا من مكران كل نجارو أدنجيتوا بونكا تستيلا نتا أفرنيلو سختيتا تفلح زنبرة جبنا فحم وسيقة أنم بالبدت انت قنا كرارا بهندبت بدديلو ناتجزا بزريو تأمتو ما مثل دمتن ماما برخت مسانة نات بزي دمتسي كابعين تو ورر زبل زنبرا نبعاتو أنا درزة ندق وطا واي سنح عباتا معري مسايبون كتستي أول كوري دا نعبجها خفل زودي نعخفل بجها إلا اتا سبيت بإيدو حسدتو نا عايستن يد كخيد يقدفاني كخيد يقدفاني إلو فانسي قوا خده كرارا أبتا أنقولو مسبسحخا قدسو بليسو نقزا ماما برختن نات قدنان تأمتو مو كل نقر كأجل سلزولو عمان داق تسقعو بخلتين أداو رأس حزو كم قلعة جاج إلو بخياء ناتنا بسمرت هوتيل كيدو دهاي رزنت كحتى تحاسب وزن برا مدب أقاريسون قرب كرقاقا إلو ناب قزاوتو مالت ناب باشاول تملسا انت قنا اندقنا حساب غيرو دهاي أبزا دقيق زيانا مفلات سلستهوخة بغتا ناب انداميس واقع عدوا كدا
እትንዳሜስ ተዓጽዩ ስለ ጸንሖ ግን ዳሃይ ዶክተር ቃስም ከቢረ ክረክብ ኣይከኣለን ቀትሪ ምድሪ ኣስመራ ጽልምስ ስለ ዝበለቶኻ ኣታታይ ወሪድና ከምዚ ገይሩ ፋሕፋሕ ኣቢሉ ዝፈላለይ ኣታታይና ነኸውን ዘለና እውይ ብምባል ንላዕሊ ጠመተ እሞ ሰማያት ኣስመራ ከም ቀደሙ ሰማያዊ ሕብሪ ከይቀየረ ሕልፍ ኢሉ ምልክት ኣዝመራ ዝኾነ ሻንገይና ማለት ሰር ብደበና ተንጠልጢልዎ ረአየ ኩራራ ብድሕሪኡ በቐጥታ ናብ ገዝኡ ኸደ ናብ ቤቱ እትው ኢሉኻ ኣደይ ቡን ከሳትየ ከመፅዮ እሞ ቡን ግዳፍ ልሕልና ኢሉ ረፈጥ በለ ኣብቲ ኣረጊት ሳሎን ሕራይ ዘወደይ የፍልሓልካ እዋይ እንታይ ደኣ ድብንብን ኢሉኸ ናይ በልግዶ ዳማይ ክወቅዕ ኢሉ ኾይኑ ኢለን ነታ ኣብቲ ኣፍ ደገ ዝነበረት ፔርሙሰን ሒዘን ናብ ውሽጢ ዝኣተዋ ወላዲቱ ኣቑሑት ቡን እናቐራረባ ኸለዋ ኩራራ ዝኒ ኢሉ ክሓስብን ከንፈሩ ከረማጥጥን ኣስተውዓላሉ እሞ ዳሓን ዲኻ ነጋ ወደይ በልኦ ብጎቦ ዓይነን እናጠመታ በልጊ ኣብ ኣየት ማለት ኣብ ጽድያ ዝወቅዕ ዝናብ እዩ ዳሓን የደይ እንታይ ደ ኾይነ በለ ኩራራ ሽዑ ስምብድ ኢሉ እንድዒ እንታይ ዳ ቓዚንካ ዋይ ጸላይ ኸይቓዝን ዘወደይ ኣይደሓንካ እንዲኻ ማሕረርካኸ ብሰላም ዶ ተመሊሱ በላኦ ወይዘሮ ለተ ሚካኤል ስብሃቱ ዋይ ገለ ድኾን ረኺብዎ ኾይኑ ዝሕያው ኣይዓርኩ ኢለን እናሓሰባ ማሕረርካኻ ትኽትንፋስ ዓርክኻ ማለት እዩ ዳሓን የደይ ወዲ ረዛን ዓርከይ ኣይመፀን ንፍሉይ ተዓሊም ተባሂሉ ናብ ሳዋ ተመሊሱሎ በለን ኩራራ ነታ ኣብ ፔርሙስ ሰኽቲተን ዘንከሽክሽኦ ዝነበራ ቡን እናጠመተ እዋይ ኣታ ክንደይ ይሓስሙ ዓመትን መንፈቕን ካብ ስድርኡ ተፈልዩ ቤተሰቡ ክርእና ፍቖቱን ከውፅእን ወላ ንሓንቲ መዓልቲ እውን ትኹን ስድርኡ ንኽርኢ ናሂ ማለት ዕርፍቲ ኸይሰድዎስ ብኡቢሎም እንደገና ክዕለም ወሲዶ እሞ ሓተታ ኣደይ ለተ ሚካኤል ተገሪመን ብኡቢሎም ወሲዶ እሞ በለን ኩራራ እውን ንድሕሪት ተመሊሱ ባህርን ተግባራትን ዓለምቱ እናዘከረ ኣንታ ነጋ ወደይ ናይ ትፍቲ በረኻ ካብ ስድሮኦም ተፈልዮም ነዊሕ ዓመታት ዝገበርዎ ግዲ ኾይኑስ እቲ ፍቕሪ ወለድን ስድራ ቤትን ፍጹም ኣጥፊኦም እዮም ኣብ መንጎ ውልድን ወላድን ኣብ መንጎ ሓውን ሓብትን ዘሎ ሓያል ፍቕሪ ሕውነትን ምፍልላይ ከጋጥም ከሎ ልቢ ክንደይ ከም ዝጉዳእን ከም ዝሻቐልን ዝርድኦም ኣይመስለንን ነጋ ወደይ ኩልና ተጋደልቲ ግድና ሓሰቡና ኾይኖምሲ ኣዴታት ምዃንና ፍጹም ረሲዖም እዮም ወይ እውን ከምተን ምስኣቶም ተጋዲለን ዝመጻ ጽኑዓት ኣዴታትና መሰሎም ይኸውን ውላድና ክፍለየና ከሎ ልብና ከም ንህሰስ ኣይርድኦምን እዩ ሰምዓኒ ለኻዶ ነጋ ወደይ በላኦ ኩራራ ግን ብዛዕባ ማማ ብረኽትን ኣብዛ ደቕዝያን ይሓስብ ስለ ዝነበረ ንዘረበን ኣየቕለበሉን ጽባቕ ኣለኽደይ ድማ በለን ፍረ ነገሩ ከይተረድኦ ኩራራ ምስ ወላዲቱ ቡኑ ሰትዩ ካብ ቤቱ ከይወፀ ኣብ ገዛ ኮፍ ኢሉ ቴሌቭዥን ክከታተል ኣምስዩ ብኡ ኣቢሉ ደቀሰ ንጽባሒቱ ንግሆ ግን በቐጥታ ናብ ፀሓይ ነሽከደ ኩነታት ወዲ ረዛን ሓቢሩ ኸኣ ዳሃይ ረዘነት እንተለዋ ሓተታ ጽቡቕ ከም ዘላን ስሕት ኢላ ከም ትመጻን ምስ ሓበረቶ ኸኣ በቐጥታ ናብ ኣስመረት ሆቴል ከደ ኩራራ እታ ኣብ ካሳ ኮፍ ኢላ ዝነበረት ረዘነት ቀላቲ ንኹራራ ብማዕሎ ክመጽእ ምስ ረአየቶ
كاسا تنتينا بقويا خيدا تقبلتو قدم سلام ببالاخا وي أنا ما تيك نقحوي ما تيك إلا بخلتين أدوا رأس حزا فززت كيف رزنت كمي إلو كرارا كس عما خلوخا لبا كال يحسب سلازنبرة كي تردأ تميلا تراي معقورتا بيمانة ساقام أنام ملالست سعمتو 4-5 جزي مس سعمتو خا مس لبا كام زي اللا فليتو بخلتين من أتحيزو رزانتها جوخي ود رزان عركي يالو أبي يالو نقحوي أبي يالو أبغزو متعينش بمبال حتو تدردرت اللو رزانت رجع ما بل رزانت حبتي ود رزان عركي أبي كم زلوخ نقرأكي بمبال أبت قوم زنبرت أولا منبر سحبو كوف بلا كرارا حرين نقحوي ما تي أبي يالو ما تي أيد حننديو لمن بين خمسة خنقة أنا بلت عفتو كوف بلت رزنت شعو حانت عماويل سخفلوا ناي قرص حساب زقبلا زسانت أساسايت نابت رزنتن كراران زنبروت أولا مسيا رزنت حفتي حساب دخت قبالني بلتا رزنت قولي حلا نقل خاليت أمت التامو كاسا خفوتي زولو بعلق مال صحابي ملل تحفتي إلا تا بغتا قصانا بكرارا بمغنع نقرن نقحوي ما تيها بيالو بمبال آفا خفيتا تأمتتو كرارا بشاقلوت رزانة سلستجنغة بغتا ود رزان نمنتاي مسو كام زيت ملسة زرزيرو نقر أمو سلامنتاي قر رزانة ولا حانتو انتو خن دبدابي نود رزان عركي زي سدد كلو بلا أوه حموش تجيزي سديدولو ملت زي هبن تنقحوي أفتا خلقتي دبدابي جنزب سدد اللي أبزي تعمنن بس غيرنا بسودان كسجري مسبلني 3,000 قرش سديدولو نيره زل أحكيو جنزب بتحنيلو وي ونايت بدحريو ده يخفلت إلى السدد كله 3 دبدابيتات ملسجن كسحجي متأنن أنا بق أمو هم تزبلني نفسودان كسجر كل حزام أسيرهم ولو مالتي له عقلي طبيب نيرو تنقحوي بحق دماتي بهوتالو دي بلد تور زنت كي تفلتا دمس عوابلا كراران زم السمع سنبدا ود رزان كلت غزينا برزنت دبداب بصحفو ملس خمزي مصوي نغير ونيرو ازناب السودان مسغارن ገንዘብን ዝብል ነገራት ግን ካብ ወድ ረዛን ፈጺሙ ሰምዖን ወድ ረዛን ናብ ሱዳን ክኸይድ ከም ዘይሓሰበን ከም ኢሉ ከም ዘይጽሐፈላን ከምኡውን ረዘነት ወላ ሓንቲ ደብዳቤ ብዘይ መጽሐፋስ ገለ ኮይናላ ማለት እዩ ኢሉ ይሻቀል ከም ዝነበረን ምስ ሓበራ ረዘነት ቀላቲ ኣዝያ ሰንበደት ዋ بالبخاري خنا قحوي ما تيرب دبي بصحن تبلن زلخه داقي محاتة رزنت نقر حوس وسيلوا بمقرام ولا حانت دبدابي تقبلا اتي جنزب سداد اللي قال ما لازبل صحافة لك دبدابي 5 خلودي بمبال تكريلو تأمتا كرارا ولو إلا تنسأت رزنت نعني منقحوي أفتت أخا سخوف نبل مس بلتوخا تمراريحهم نابت خاصة قصوم كدو رزنت شعو كابت بدحر كاسة أغميت أتو زنبرت بورسا حانت ستاريت مالت بوستا أوتيا نخرارا هبتو كرارا نتا دبدابي كاب ستاريت أوتيو أنام ببخلوخا رزنت نتا أساسا يتسويعا قرص قدام تلو للتحفتي بلتا انت عينت كم تقلو حاتتت إللتا انت خات قرص نقحوي حاتتت تو رزنت نخرارا بكا قريسي رزنت حابتي إلوا نباب قد سأله كرارا بكا دحان كيدي كجافت فتبروك وغيركم تلو للتحفتي
ኢላታ ኣብ ቅድሚ ኩራራ ኮፍ በለት እዚ ደብዳቤ ናት ይኮነን ረዛን ሓብተይ በላ ኩራራ ሓንሳብ ናብቲ ጽሑፍ ሓንሳብ ድማ ናብኣ እናጠመተ እዋ ናይ መንዳ ኣነ እውን እኮ ብስሙ ደብዳቤ ክጽሕፈለይ ዝኽእል ሰብ የለን ኢለ ስቕ ኢለ እምበር እዚ ጽሕፈት ናይ ማቴ ከም ዘይኮነስ ፈሊጦ ነይረ ነጋሕወይ በለቶ እንድዒ ናይ መን ምዃኑስ ክጻረ ኣለዎ ናቱ ግን ብርግጽ ኣይኮነን በላ ኩራራ ዕትብ ኢሉ ወአነ ኣታ መንዳ ከምዚ ገይሩ ተጻዊትልና እሞ በለት ረዘነት ኣጸብዕቲ ኢዳ ቆራዕራዕ እናበለት ከምዚ ትፈልጥዮ ወዲ ረዛን ዓርከይ ዘፈራርሑን ዝተሃላለኹን ዘይፈቱ ነጻቕ ማለት ቀባ ዘይፈርህ ስለ ዝኾነ ምስቶም እቱ ምስ በልና ክድህሉና ዝፈተኑ ዓለምቲ በቐታ ኣባእስዩ ኣትዩ ነይሩ ንሱ ሓቢዩለየ ነገረን እምበር ንሰለስተ ካብኣቶም ሃሪሙ ምሰውደቐሎም ብረት ዓሚሮም ኢዱ ንድሕሪት ኣሲሮም እናቐጥቀጡ ሰጅኖም ከም ዝነበሩ ሓደ ብዓይኑ ዝረኣዩ ዓርክና ዓሊሉኒ ነይሩ ምስ በላ እዊ ኣነ ሓወይ እሞ ተዘራሪም ቀቲሎሞ ይኾኑ በለቶ ረዘነት ገጻ እናጸዋወገት ኦ ንሱ ዳ ዝገደፈሎም የብሉን ኣይኮነ እንደው ደፊርካ ሃሪምካስ ቆልሕልካ እንተ ጠሚትካዮም እኮ ክቐትሎኻዮም ዝደልዩ በላ ኩራራ ርእሱ ንየማነ ጸጋም እናነቕነቐ እዋ ኣታ ነጋሕወይ እንተ ወዲማኡ ተቐቢሎምኹም ኤርትራውያን ዶ ይኮኑን እዮም ወይሲ ሳዋ ጌና ናጻይ ወፀትን እያ ዘላ ነጋሕወይ ኣምሓር ድዮም ዓሊሞምኹም ብምባል ኩራራ ዘይተጸበዮ ሕቶታት ኣቕረበትሉ ረዘነት እንታይ ማለት ኪኺ ናጻይ ወፀት እንድያ ምስ በላኻ ኣሳሳይት ቁርሲ ሒዛ ስለ ዝመጸት ይቕኒለይ እልልቲ ሓፍተይ ብላዕበል ነጋሕወይ ኢላ ናብቲ ትኸኸኽ ዝብል ዝነበረ ቅጫ ፍትፍት ምስ ርግኡ ኣመልከተትሉ ኩራራ ነታ ቁርሲ ምስ ረኣያ ክሕሰማ ኣይመረጸን ኣብ ሳዋ ዘሕለፍዎ ኩነታት ንረዘነት ዘርዚሩ እናዕለለ ኸኣ ጥዑም ቅጫ ፍትፍት ክምገብ ጀመረ ደሃይ ወለዱ ገለ ይረኸብክን እታ ኸም ኣቢብን ማለት ዑፍ መስቀል ኔራ ቅልቅል ትብል ምሕረት ኣረጋይ ዳሃይ ማቴዎስ ወዳ ክትሓትት ኢላ ነስ መረት ሓፍተይና ፊቐያሲ ርያ ቢላይኽ መጽሓፍ ተሓወይ ኢላ ንበዓል ቤታ ብምምኽናይ ድሕሪ ሓደ ዓመት ናብ ኣስመራ ኸደት ቆሎ ዓተርን መሸላን ከምኡውን ቅጫ ዓተር ሒዛ ኸኣ ብመጀመርያ ናብ ኪዳነ ምህረት ማለት ናብ ማማ ብርኽቲ ከደት መዓልክና ደይ ኢላ ማዕጾ ማማ ብርኽቲ ምስ ኳሕኳሕትካ መን የኽእተዊ ኢላ ሓዳስ ዋና ገዛ ማማ ብርኽቲ ቅልቅል በለታ እሞ ገዛ ዝተጋገየት መሲልዋ ንድሕሪት ምልስ ኢላ ነቲ ጎደና ጠመተቶ ምሕረት ሰላም ዝሓፍተይ ናደይ በረኽቲ ዲ ኽደልኺ በለታ ዋና ገዛ ሽዑ ካብ ጽፍሪ እግራ ክሳብ ጸጉሪ ርእሳ ትኩር ኢላ እናጠመተት ዋይ ወነአን የደሌ ናቤዳ ኣቢለን በለታ ምሕረት ናብ ኣቐርብ ኢላ እንታየን የኽነደይ ብርኽቲ ዝሓፍተይ ሓተተት ዋና ገዛ ናይ ቀረባ ዘመድ ከይትኸውን ንምጽራይ ዋይ ኣማኒተን ምስ በለታኻ እሞ ንሰንዳ ቅድሚ ዓመት ኣቢለን እንደን ሞይተን ዛጓለይ ክትብላን ዋይ ወደይ ኣቤድ ኣኽረኽቦየ ኢላ ክትወድቕን ሓደ ኾነ ወይ ኣታ ሓፍተይ ደሓንዲኺ ብምባል ደጊፋ ርእሳ ኣቕንዓታ እሞ ደሓኒ ምስ በለታ ምሕረት ብትሑት ድምፂ ደጊፋ ናብ ቤታ እተወታ ቅንዒልኩም መኾፍ በሊ
ዋይ ሓፍተይ እንክ ትገጽክ ማይ ኣፍስስሉ ብምባል ታኒካ መሊኣ ማይ ሃበታ እታ ብልዑል እናስተንፈሰት ልባ ውትፍ ውትፍ ትብላ ዝነበረት ምሕረት ዋይ ልበይ ኢላ እናተናከት ማለት በኃይል እናስተንፈሰት ታኒካ ማሐስለ ሰአነትካ እታ ሰበይቲ ባዕላ ገጻን ርእሳን ማያ ጠልቀየታ ደጊፋ ኣብ ዓራት ብምድቃስ ከዓ እሞ ናብ ሕክምና ዶ ክወስደክ ዝሓፍተይ በለታ ኣይፋልክንን ደሓን ክገድፈኒ እዩ ኩሉ ሻዕዩ ከምኡ ዝገብረኒ ሓድሽ ኣይኮነን ዘን ሓፍተይ በለታ ብትሑት ድምፂ ዋይ ሕራይ በሊ ዳሓን ቁርብ ዓረፍ ኣብሊ ኢላ ነጸላ ኸደነታ እሞ ብቕልጡፍ ቡን ቀልያ ኣስተየታ ምሕረት ኣረጋይ ብድቁሳ ኣወል ቡና ምስ ሰተየት ከዓ ብድድ ኢላ ካብ ዓራት ወረደት ኣትን ሓፍተይ ክንደይ ተሓውያ ይኽን ዋይ ብርኽቲ ኣይትፈልጣኒ ትጠይቓንሲ ኣብ ዓራት ክና ደቂስክን ቡናስቲ ኽና ሓዊኽናኒ ዋይ ታማርያም ኣስመራ በላ ባዕላና ኢድ ክንትፍደኽን የቐኒየለይ ኢላ ነቲ ካብ ዓዳ ተሰኪማቶ ዝመጸት ቆሎን ቅጫ ዓተርን ሃበታ እዋ ዘየድሊ እንታይ ያሰከፈክ ተሓፍተይ ንሓውኻን ናሓፍትኻን ምሕጋዝ ባህልና እንድዩ እንታይ ፍሉይ ነገር ዶ ገይረ ኣይንሱ እንዲዕቢና ዝሓፍተይ በለታ ዋና ገዛ መቕለል ኢላ ዋይ እወ ባህልና ግን ደስ ክብለንሲ ተቐበላ እንደኣ ንዝገበረልካ ምግባር ባህልና እንድዩ እሞ ሕይዳ ነዚ ወዲ ኣበየ ዝረኽቦ ብምባል ሓተተት ምሕረት መን ይወድኺ ማቴዎስ ዋይ ኣይፈለጥክዎን ኣበይ ኣሎ ኣብ ሳዋ ኣሎ እሞ ኣብ ሳዋ እንተልዩ ደኣ ኣበይ ክትረኽብዮ ሕጂ ናብ ሳዋ ክትከይድ ደሊኺ ኣይፋሉን ዝሕብረኒ እንተዝረክብሲ ናብ ገዝኡ ኸይደ ማሕተት ኩሉ እምበር እዋ ወድኹ ዶ ኣይኮነን እዩ ደኣ ገዝኡ ዘይትፈልጥዮ ዓረይ ኣይ ነዊሕ ነገሩ ዘን ሓፍተይ ቅድምሲ ኣደይ ብርኽቲ ይረኸባና ነይረን ሕጂ ግን እንድዒ ብኸመይ ከም ዝረኽቦ ጨኒቕኒ ኣሎ እሞ ደሓን ንሱ ካብ ሳዋ ምስ ተመለሰ ናብ ዝገዛ ማለት ናብ ኣደይ ብርኽቲ ምምፅኡ ስለ ዘይተርፎስ ብዛዕባ ክነጊረ ኣድራሽኡ ክገድፈልክ ክሓቶሞ ኣብ ካልኣይ እግሪ ክይህበክ ዝሓፍተይ መን እሞ ዝበልክዮ ሽሙ በለታ ማቴዎስ ይበሃል ማቴዎስ ጋዩን ወልዱ በለታ ምሕረት ቅልጥፍ ኢላ ሕራይ ጽቡቕ ሓቲተ ክጸንሐኪ ምስ በለታ ኸ ዋይ የቐኒየለይ በላ ብርኽቲ ሰበይቲ ጋጢምክናኒ እዛ ገዛ ዶ ትኸውን ደኣ ብሩኻት ጥራይ ዝኣትውኣ በለት ምሕረት ነቲ ገዛ እናጠመተት እወዛ ገዛ ያ ብርኽቲ ብምባል ዋና ገዛውን ፍሽኽ በለታ ድሓን ዋዕላ በላ የቐኒየለይ መዓስዮም ክምለሱ እሞ በለታ ምሕረት ካብቲ ገዛ እናወፀት ሕጂ ደኣ ድሩ ዓመት ኣሕሊፎም ስለ ዘለውስ ድሕሪ 6 ወርሒ ክምለሱ እዮም ዝሓፍተይ ሕራይ ጽቡቕ በላ ድሕሪ መንፈቕ ክምለስ እየ ዘን ሓፍተይ ኢላ ተኸደት ምሕረት